سلام نزمدب كتكتاتلو خصمعو عدل زرهبكم እግዚአብሔር ይባርክኩም زي تخطاتالي مصنعتي تنبيت دانياليو زي رابعي مكفاليو مو خمتي ابزا حلفه ارستات قدماي كفال مصنعت مصحف نبي دانيال كساب سالساي درو اب يوتيوب አለው ትረህቦ ትቆልኩም እዚ ከመቀጸልታናቱ ማለት رابعي كفال مصنعتي مصحف نبي دانيال እዩ ማለት እዩ ስለዚህ تعدي عدمكم الله نزي بينكم طرح زي كونه خالو سبات كريو دما كسمعوه مغنيات كميغري اداليه زلهو ناي بحق انا طرح زيكم كزارب نسخم دماني تزاربو تريو لكم ات سكرين مالت ስለዚህ بحبار كونكم نخالو سبات ወይ ድማ ቃል እግዚአብሔር كسمعو መንእሰያት ዝኾነ ይኹን ሰብ ዘይገድስ ዝኾነ ይኹን ድሕሮ ባይታ ያህሉ ዘይገድስ ክትዕድሙ ንዓኹም ሰሚዕኹም ጥራ ዘይኮንስ ንኻልኦ ስባት ድማ ክትሕብሩዎም ማለት እዩ ስለዚህ ኣብ ዩቲዩብ ኣሎ ብተኸታታሊ ዝኸይድ መጽናዕቲ ናይ መጽሓፍ ነቢ ዳንኤል ማለት እዩ መጀመርያ ግን ናይ በሓቂ እዚ ኣብዚ ንሪኦ ኣምላኽ ህያው ኣምላኽ መጀመርታ ዘይብሉ መወዳእታ ዘይብሉ ኩሉ ሳዕ ዝዓይ ሕጂ ዝዓይ ዘሎ ንዘላለም ዝነብር ኣምላኽ እዩ ኣምላኽ ኣሎ ንዑይና ነምልኽ ንዑይና ኣዊና ተስፋ ንገብር ቦይና ንኣምን ንሱ ንዘላለም ዝነብር ኣምላኽ እዩ ንዑን ክንፈልጦ ኢልና ኢና ቃሉን ነንብብ ማለት እዩ ስለዚህ እቲ ኣብ መጽሓፍ ቅዱስ ነንብቦ ኣምላኽ ኣብ ህይወት ሰባት ዝገበሮ ታሪኽ ሕጂ ነጽንዖ ንሱ ናትና ኣምላኽ እዩ ንዑ ክንፈልጦ ኣለና እቲ ንዑ ብምፍላጥ ንዑ ብምእማን ዝርከብ በረኸት ክንቅበል ተኾይና ክንፈልጦ ኣለና እንታይ እዩ ካብ ህይወትና ካባና ዝደልዮ ንሕና ከዓ መታን ክንስዕቦ እዚ ትቐንዲ ዕላማ ስለዚህ ምስከምኡ ተተሓሓዘት መዝሙር አላ ህያው ኣምላኽ ንህያው መድሓኒ የዘገልግል ትብልያ በኣ ክንጅምር ኢና ዳሕራይ ናብቲ ኣርእስቲ ብቐጥታ ክንከይድና ማለት እዩ ህያው ኣምላኽ ኣገልግል ኣብ ዓለም ውን ኣሎ ህያው ምዃኑ ፈልጥ ሰባት ዘሉንተሉ ምሕረተኛ ኣምላኽ እዩ ርሕሩሕ ውን ዳሃዩ ብዘልየኒ ጊዜ ቀረባዩ ኢየሱስ ክርስቶስ ህያው ዘላለም በታቀጣን መገድን ተኸድኩ አይፍለየንን ምሳይ አሎ ድሕንነት ክበኒ ከመይ ትፈልጥ ተልካኒ ውሽጥ ልበይ አሎ ኣብ ኩሉ ዙርያ ዓለም ሓልዮት የርኢ ልበይ እንተደኸመ ተስፋ ኣይቆርፅን ከምዚ መርሓ ንፈልጥ ኣብ ኩሉ ቀሪባያ ኢየሱስ ክርስቶስ ህያው ዘላለም በታቀጣን መገድን ተኸድኩ አይፍለየንን ምሳይ አሎ ድሕንነት ክበኒ ከመይ ትፈልጥ ተልካኒ ውሽጥ ልበይ አሎ ተሓጐሱ ክርስቲያን ዓዊልኩም ዘምሩ ንባሪ ሃሌሉያ ንኢየሱስ ንጉስና ኩሎም ቶም ዝደልይዎ ክረኽብዎ እዮም ከምኡ ዘፍቀረ የልቦን ሰናይ እዩ
ኢየሱስ ክርስቶስ ሕያው ይውዘል ዓለም በታ ዕጣን መገድን ተኸድኩ ኣይፍለየንን ንሳይ ኣሎ ድሕንነት ክበኒ ከመይ ትፈልጠልካኒ ኣብ ውሽጢ ልበይ ኣሎ አሜን እግዚአብሔር ይመስገን ነዚህ መዝሙር ዝኽሰምዑ ነዚህ ስዕብ ቃል አምላክ ድማ ክሰምዑ ዕድል ዝረኸብኩም አምላክ ይባርክኩም ስለዚህ ኢየሱስ ክርስቶስ ሕያዊ ትማልን ሎምን ዘላለም ንሱ ሕጂ ኣብ ሰማያዊ ቤተ መቅደስ ኣብ ሰማይ መቅደስ ኣሎ አቡ ኮይኑ የማልገልና ኣሎ خلای ግዜ ድማ ክመጽዩ ሕጂ ድማ ኣሎ ኢየሱስ እንታይ ኢሉ ቅድመ ምዕራጉ ነሆ ክሳዕ መወዳእታ ዓለም መሰኻትኩም ኣሎ ስለዚህ በኢየሱስ ክትኣምኑ ድሕሪ ዝኣመንኩም ኮንኩም ነቲ እምነትኩም ከተጽንዕዎ ንኢየሱስ ዘይትፈልጥዎ ትኾንኩም ግን ህይወትኩም አውያ ተንጠልጥላ ዘላ ንዑ መፍላጥን ዘይምፍላጥን ናይ ዘላለም ህይወት ትረኽቡ ትኾንኩም ንኢየሱስ ትፈልጥዎ ትኩልኩም መጽሓፍ ቅዱስ ሳይብል አምላክ ሓቅ ንስኻ በይንኻ ምዃንካ ምእንቲ ትፈልጡ ነቲ ዝለኣኻ ኢየሱስ ክርስቶስ ድማ እዚኣ ናይ ዘላለም ህይወት እያ ስለዚህ ናብቲ ኣርእስትና ቅድሚ ምእታውና እምበር ብጸሎት ክንጅምርና ምሳይ ብጸሎት ክትሓብሩ ይዕድመኩም ሕያው አምላክ ሰማይን ምድርን ዝፈጠርካ አምላክ አብርሃምን አምላክ ይስሐቅን አምላክ ያዕቆብን ነመስግነካ ለና ነዚህ ጊዜ ስለዝሃብካና ስለ ሁሉ ነገር እጅልማ ቃልካ ከነጽንዕ ከለና ምስተውዓል ሃበና ሁሉም ነዚህ ሰምዑ ምስኦም ኩን ምስተውዓል ሃቦም ባርኸና በስም ኢየሱስ አሜን ከምታ ቀዲመ ዝበልኩዎም በአር ናይ ሎሚ አርእስትና እንታይ እዩ ራብዓይ ክፋል መጽናዕቲ መጽሓፍ ነቢይ ዳንኤል ዝኸውን ዘሎ ማለት እዩ ራብዓይ ክፋል መጽናዕቲ መጽሓፍ ነቢይ ዳንኤል ካብ እቶን ሓዊ ናብ ቤተ መንግስቲ ይዝብል ካብ እቶን ሓዊ ናብ ቤተ መንግስቲ ሓቢርና እስክንርአ ንጉስ ነቡከድነፃር ሰበስልጣናቱ ተኣማንነቶም ዘርኢሉ መንገዲ ደለየ ንሓደ ብወርቂ ዝተሰርሐ ሓወልቲ ክሰግዱ ኣዘዞም ኣብ ዝሓለፈ ግዜ ርኢና ነርና እታ መንግስቲ መጀመርያ ዝረኣየ ሕልሚ እንታይ ነይሩ ናይ ርእሱ ወርቂ ቀላጽሙን ኣፍልቡን ብሩር تحتيو دحريو نهاس دحريو حاسين دحرايتي أصابعتنا إجري استحواوسي حمدن حاسين إلنا نيرنا استفر منجستوسي بخال منجست ختكام وخانا إنا نيرنا أمود أتا تاريخنا إذا علم زي أون هيمانة أو قديتا سبات كقبلوا منجستات زدف أولو قداي كخوني هيمانات عملوه منجستات علم تلقى خاطرو يوم أبزو قداي زي مالتي መጽሓፍ ቅዱስኩም ይነግረና ትንቢት መጽሓፍ ቅዱስኩም ይነግረና ሲድራቅን ሚሳቅን ዓብድነጎን እሙናት ዜጋታት ናይቲ ንጉስ እዮም ነይሮም እንተኾነ ግና ንኣምላኽ ምእዛዝ ከቋርጹ ኣይፈቀዱን ዋላ እሙን ክትከውን ትኽእል ኢኻ ናይ ሓደ መንግስቲ እሙን ዜጋ ግን ነቲ ምስ ኣምላኽ ዘለካ ርክብ ኣብ ዋጋ ዕዳጋ ኣይተእትዎን ኢኻ ከመይ ክንሪኦም ኢና ከመይ ናቶም መትከል መርገጽ እንታይ ከም ዝነበረ ዋላ እኳ ኣብ ሞት ከብጽሖም ዝኽእል እንተኾነ ንኣምላኾምን እምነቶምን እሙናት ኮይኖም ክነብሩ እዮም ወሲኖም እዚና ንርኢ መጀመርያ ብዛዕባ ዝተመልከ ስእሊ ምስሊ ክንርኢና ዘቆሞ ንሱ ንጉስ ዘቆሞ ካልኣይ ንሪኦ ብዛዕባ ናይ ሞት ኣዋጅ ንሱ ነቲ ምስሊ ንሱ ዘቆሞ ዘይሰገዱ ክሞቱ ከም ዘለዎም ኣውጁ እሱ እንታይ ማለት ምዃኑ ድማ ክንርኢና ሳልሳይ ፈተና ብሓዊ ብድሕሪ ዝመፀ ፈተና ብመሰረት ዝረኣይዎ ግብረ መልሲ ፈተና ከም ዝመፀ እንታይ ማለት ምዃኑ ክንርኢና ዳሕራይ ሓራ ምውፃእ ከመይ ገይሮም ሓራ ከም ዝወፁ ክንርኢና ኣብ መወዳእታ ንሪኦ ድማ ብዛዕባ እቲ ስዕር እምነት ክንርኢና እዚ ጥቕስታት ትሪእዎ ኣለኹም ናይ ብሓቂ ኣተባብዓኩም ንመፅሓፍ ቅዱስ ገንፂልኩም ከተንብብዎ ምስማዕ ጥራሕ ዘይኮነስ እቲ ኣብ መወዳእታ ቀንዲ ዕላማ እንታይ እዩ እታ እምነት ናይ ብሓቂ ንክርስቶስ ክትፈልጥዎ ነፍሲ ወከፍ ክትፈልጦ ምድሓን ኣብታ በብሕትና ዘላትና እምነት እያ ዘመደይ ቤተሰበይ ኣደይ ኣቦይ ኣሕዋተይ ሓቲከ ድሕንኒ ይክእልኒ ኣብቲ ናይ ኣምላኽ ነገር ክመፅእ ከሎ ነፍሲ ወከፍ ሰብ ምስ ኣምላኽ ዘለዎ ርክብ እዩ ዘድሕኖም ስለዚ የተባብዓኩም ነዚ ዝብሎ ዘለኹ ካብ መፅሓፍ ቅዱስ ከተፅንዕዎ ባዕልኩም ማለት እዩ ስለዚ እቲ ናይ መጀመርያ ብዛዕባ ዝተመልከ ስእሊ ክንርኢ ከለና ነቡከድነፃር ንጉስ ነቡከድነፃር 60 እመት ዝቕመቱ 6 እመት ዝውርዱ ናይ ወርቂ ምስሊ ገበረ ኣብ ጎላጉል ዱራ ኣብ ኣውራጃ ባቢሎን ድማኒ ኣቑሞ
حجيت أبدا قديمة زبالكم مجمرات قدينا زرعنا يبز حلف مصنعتنا انتي نيرو إتمثلي مجمرة رأس ورقي بابلون يعني را رأس ورق طرح دحريو جن برور يا مس يا منقص برور ناي مدن فارس نسو إذا قبلوا أيدلين نبمولو تمثلي ورق غير زي حجينا تي أملاك زبالو مرق تخن زي قبلوا ناي محتاج أبيو مالتيو نمرود نباري سمن منقستن كهلو سلازدلين نبابلون مسرتا عبد السعب تقصتات ترخبوت خليهم عبوري زي فترة معرف عسرته ولا عسرته كمون معرف عسرته حدا خد سكليته صار تشعته دانيال أبكي من بكودنا صار بزعبة أملاح مسكرة حجيب زعبة سيدراء مسعان عبد نقوينا نزارب زلنا أبتناي دانيال تاريخ جن أقدم نظرة أنا يمسنا عتي دانيال كم يجيرو نتنقص حلم 5 ترجمولو رئينا لنا التنقص جنا تعبيتين يا سلازنا بري بتا ورك اوت منغستو بتا ببرور التمثلت كال منغست ختصعر كقبلو اي كاله بزي مخنيازي منغستو زي تحلف كم زخونت نمئوات بورق استسرح مسلي حاولتي اقومي ملو بملو ورق غيرو مالتي استفلالو برتات زنبره ملو بملو ورق غيرو عقنون صفحاتن غنا افصمنا وي شوعته استمسرته اي نبره ابتناي بابلون سرع سسا دامبر اتي امودات عالم زغبر مسلون مس قصر شدشتين سنسان ويدما قصر سب متحاز اللو اب قصالي اب ناي راي يوحنس مصنعتكم دبر كلنا اسفينا دما رينا نزي قصلنا نريو بزعبات ناي موت اواج مالك انتاي لوسو فغم يلو نتمسل ورقي سجدلو نفس وقف فغم يلو زي سجدما اب تغورطن حو خدربا يلو عزيزو تنغس تريو لهم زي ابزي سيل تريو زلهم ببولو ورقي استفل عليه عينت برتات كم تجزاء زبلو منغستخا قال منغستخ السعارة زنتايو እግዚአብሔር ሁሉ ዝፈልጥ አምላክ አሎ ንዑ እንደዛ አምን ግን መቅባል አብዩ ንዘላ ዓለም ክነግስ ንዘላ ዓለም አብ ስልጣን ክነብር ደልዩ ስጥራህ ዘይኮነ ግን ነቲ አምላክ ፈልጦ አይደለየን ወይ ድማ ትሕት ክብል አይደለየን ማለት ነው እቲ ዝነበረ ሃዋሁ ናይ አምልኮ እዩ ነይሩ እቶም አምለክቲ ወይ ሰገድቲ ህዝብታት ብድምጽ ቃናን ሙዚቃን እንዳተሰነዩ ኣብ ቅድሚት 27 ሜትር ዝንውሓቱ ዘደንቕ ምስሊ ፍግም ኢሎም ሰገዱ ዳርጋ ሁሉ ሰብ ይገብሮ አሎ አነ ኸም ዘይገብር ንሓደ ዋን ጥራይ ነቲ ዶው ዝበልካሉ ዕላማ ወላአላ ምባል ወይ ኣብ ዕዳጋ ኣዋጋ ዕዳጋ ምእታው እንታይ ጸገማሉ ንኸምዚ ዝኣመሰለ ብዙሕ ግምት ዘይወሃቦ ጉዳይ ስለምንታይ ንህይወትካ ኣብ ሓደጋ ተወድቕ ብዙሕቲ ግዜ ንብረሉ ዘለና ዓለም ከምኡ ዘሎ ተጻዋርነት ቶለራንስ ብሎ ብእንግሊዝ ስኢልካ ነት መርገጺኻስ ዶው ዘይምባል ወላአላ ምባል ናይ ሞራል ሰንደቅ ዕላማ ንዑዝ ዶው ዘይምባል መትከልካስ ብርጹር ዘይምፍላጥ ኣብቲ ተኣምነሉ ዕላማ ዶው ዘይምባል ንኸምኡ ኣይኩነትን ዝዓለም ዚኣ ስለዚ ቁርብ ዋጋ ዕዳጋ እንተእትኻ እንታይ ኣለዎ ከመይ እዮም ሰባት እዚኣቶም ክገብሩ ርኤና ኣብ ኣነባብራና ዋጋ ዕዳጋ ክንገብር ብቐጻሊና ብብዙሕ ኣጋጣሚታት ንድብደብ ወይ ንድፋእ حدش عينة النبابرة ويسنا حساب كنقبل بحذر بزبالنا أملاكنتي أبو زهلونا توفاينتن زباننا كنهبو نخنطنطنو بزح فتناتات يقطمنا أب هدوء وانات واقع عداقا كنقبر انت حارينا دا أمو كم يابيلنا اينا نقل نقر نخنسجل وي كنملق تأزاز مسن وهاب حراي زي مبال دما نايمو الصعبين زلو مزخون كم يابيلنا اينا أمونات كوينا خنقصل نخيل سلازي نمتكلكا نتيجة سقط تأمن العلامة دوم بال أدلايو بفل يدماني أبتيمس أب أملاك زلنا أمنت نأملاك كنا أملاك نسول على كل سلطان زلوا نسيب بملكوين بمسلم فتيرنا بتفترون ناتينا بتوجهون نتلما ناتينا بروسس تبجينا لازم نسول قدام نتكسر عايز جبوا إيو حدا خفت من مهر حقي قويتنا يسوع كرم خلتش عامد حتيتوني يسوع كاب حقت هذا عبيد انتائل ونجزيابير أملاقها بكل لبخا بكل نفسها بكل حيلها أفكره فنعت مثلا خلائت دمان بسايكا خم نفسها أفكره ስለዚህ እግዚአብሔር ይዝቀዳምነት ቦታ ክህሉ ዝግባ ኣብ ነፍሱ ከፍሰብ ሰብ ምርጫ ኣለዎ ግን ታ ምርጫትያ ናይ ዘላለም ህይወት ትህብ ትኮን ትኽእል ወይ ድማ ናይ ዘላለም ጥፋት ትህብ ትኮን ትኽእል ስለዚህ ኣብ እግዚአብሔር ዝመፀ ነገር ዋጋ ዕዳጋ ምእታው ናይ ህይወትካ ዝወስድ ክኸውን ይኽእል ማለት እዩ دين كرينا خابت مكرونة سدراء المسعان عبد نقول كأني
كميز أمثل مرقص خمس وصل فتنا بحاوي مالت الوم من الصوم تدعاني نسجدكم بحاوي كت أبحاو خدروا مخانم نجيرهم ونقص إلى ما تنملخا أملاك كابت جهور حاوي كدحنا يخيليو كابيد كون كنا قفنا ونقص نسخنا قفنا أنت زي فتوى نحناسنا أمالك تخاخم زينا ملقوم يتزقهم كاي مثل ورقون كم زين سجدوا له فلت بلوه أم عرف سلسته كو 10 واحد 17 شمون تنري يخيلي كدحنا إذا تخكلنا إمنا ترديت نيرو نا أملاك تسعبه كلها أملاك مرحكا له بيقال نقدر تحلف يفكر دركنا زبحال نتاعو أملاك كده إحنا نيلكا كل ساعة مقبار زخونا نقدر مالك أملاك كان فقاير صبوا نقدر نتاع زخبروا له ترى أخوينه صبوا نقدر نتاع خاوز مس أخوينه كده إحنا كأخيلي كان فقاير يتحلف ناي قدرن كل فتنات واستمارات هيكون تردي ما أنا خما يعمل لما كده إحنا ناي خيلي تأملاختي ولا خير إحنا ننتظر فقد وين تقولي نتنسى زقوم كاي مثلي عين سجدلوني نايلو زمان سياس وصل ومرقصي زغنا سب كقلبلو كيقلبلو محلفة نبرة انت هنا قلنا بتوم تسأناس أنتم بمستنع أبلع اليوم كسي مسرته إتي كسي كم زبل نبرة ولا قوا أبتنقص أمونات كم زخونو أمسكرو من تنبورو نعمل اختقنا أعمل خومن نتنسو زقوم مسلي نمسقادن نعمل اختون مملاخن استوحبت إزاز دما أي تعززون زبلي مالتي إتنقص لقسنته بمرأي كلا أي ساعة عدل هابو مزي كلا أي فتنة أمي خبال كال مالتي عدل كبون كله بون بو خطفون مخاله كإزز مخاله أتليست جل كلا أي جزية مرقص يوم كفلوت حتى مالو زغونا أملاخ دو كاموت كل إحنا كم كيلو يلو حتى كلنا أملاخنا يخيلي لهم حجي تي نجار نتاعي كم تابع دي متقسكو مالتي أبا أملاخ كتأمن كلها قنع سلازخونه نعملاخ دس يبلو كم زخونه أبكر مزيابير قنع كم زخونه فليت كا خات جبرنبر يواس عني أي تبلني خا مغنياتو أنت داني كل ساعة إزيابير كدحنني وكم زخ جبرني يلكات أمن كوين كا إتي نجار دركنا يزبار مغنياتو خبتناتهم تمكرون المهارون تايو أملاخنا خدحنا يخيلي بحيلو تأمني خا إزيابير كدحنا كا خمس خل تأمني خا مترطار يبلكان جن نعوي قات قدفو فقادو انتاي كم زخونه عين فلت من البات بو بيلنا نحلف فقادو كون خير مرقصنات ناي نستدراق الميساقان عبد نيغون كوم ينيرو املاق كدحنهم كم زخونه اصبيهم رغصنياتات هينبرو انت خونه غنا كسع موداتا ومنات نبرو حرام وصام بالك رينا حجي نسخا انه انا 4 فتحات سبات قالوا اكو خيتغدو اما اكل حوت مالالسرو له تريد يترابع عيدما ود املاك يمثل الملس حجي ناب حوت تدربيم مرقصيم افليطوم ስለዚህ ከምታን ትንጉስ ባላ ናብ حوت تدربيم او እንታይ ኮይን ንርደልና ድሕራይ ግን ወላ ሓንቲ ከይኮኑ ኣብቲ ሓዊ ክመላለሱ ከለው እኳ ደኣ ራብዓይ ወዲ ኣምላኽ ዝመስል ምስኦም ከም ዝነበረ ኢና ንርኢ ትንጉስ ባዕሉ ርእይዎ ብዙሕ እዋናት ኢየሱስ ንደቁ ንምብርታዕን ምጽንናዕን ከም ሰብ ተገሊጹ እዩ እንተኾነ ግና ሰዓብቱ ኩሉ ግዜ ካብቲ ዝሓልፍዎ መከራ ኣይደሓኑን ከምቲ ኣብዚ ንርእዮ ምትብባዕ እውን ኣይረኸቡ ንኣብነት ተረኣርኣና ሕጂ ኣብ ታሪክ እግዚኣብሔር ጣልቃ ዝኣተወ ኣብ ህዝቡ ተኮይና ኣብ ልዕሊ ሰዶም ጥፍኣት ቅድሚ ምውራዱ ንኣብርሃም ተገልጸሉ እተቕሲ መጽሓፍ ቅዱስ ኣብዛ ጽሓፍኩዎን ካብ መጽሓፍ ቅዱስ ከድኩም ካብ ኡሪ ዘፍጥረት ባዕልኩም ድማ ከተንብብዎ ኣለኩም ምክንያቱ ተገዳስነትኩም ዘርኢ ታዩ ባዕልኩም ተበግሶ ወስድኩም ድማ መጽሓፍ ቅዱስ ከተንብብዎ እንተደኣ ሌላ ዘይብልኩም ታሪክ እዚ ብዝኾነ ኣብ ልዕሊ ሰዶም ጥፍኣት ሰዶምን ጎሞራን ብሓዊ ጠፊአን በቲ ዝነበረን ካብ ኣምላኽ ዝረሓቓ ከተማታት ስለ ዝነበራ በቲ ግዜ እቲ ግን ንኣብርሃም ተገሊጹሉ ኣምላኽ ማለት እዩ ካልእ ያዕቆብ መከራ ምስ ኣጋጠሞ ድማ ተገሊጹሉ እግዚኣብሔር ተገሊጹሉ ያዕቆብ መከራ ቅድሚ ምግጣም ምስ ሓዊ ኤሳው ይፈርህዎ ነይሩ ኣታሊልዎ ስለ ዝኸደ ያዕቆብ ድማኒ ክጽሉ ከሎ መልኣኽ ኢየሱስ ተገሊጹሉ ማለት እዩ ካልእ ያሪኮ ቅድሚ ብዓወት መሓዛ ንኢያሱ ተገሊጹሉ ኢየሱስ
كم سراويت كم حلقة سراويت እግዚአብሔር ኮይኑ ማለት እዩ ካለ ኣብቲ ጉህቁተን ሓው ድማ ምስቶም ሰለስተ መንእሰያት ከዓ ከም ሕጂ ዝረኣናዮ ነይሩ ኩሉ ግዜ ግን ከምኡ ማለት ኣይኮነን ንኣብነት ኢሳይያስ ተመፂና ነቢ ኢሳይያስ ተመጊዙ መጋዝ ተቆሪጹ ብእምነቱ ምክንያት ዘካርያስ ድማ ነቢ ዘካርያስ ኣብ ቅድሚ መሰውኢ ተቆቲሉ ዮሐንስ መጥምቅ ኣብ ቤት ማእሰርቲ ኮሎ ተቆቲሉ ማለት ያዕቆብ ድማ ተሰይፉ ስለዚህ እንታይና ንርኢ ዘለና በዚ ቤማን ጸጋምን ተራእናዮ ንእግዚአብሔር ጥራይኻ እሙን ትኸውን ፍቃድ እግዚአብሔር ፈሊጥካ ሰናይ ምዃኑ ኣመወዳእታ ዓለም እዚኣ ከም ትሓልፍ ናይ ሞት ናይ ቃንዛ ናይ ሕማም ናይ ኩሉ ነገር ካብዛ ዓለም እዚኣ ሓሊፉ ኢየሱስ ሓድሽ ሰማይን ሓድሽ ምድርን ዝፈጥረሉ ከም ዝመጽእ ኣብኡ ከዓ ንዘለዓለም ብዘይ ሞት ብዘይ ቃንዛ ብዘይ ሓዘን ከም ትነብር ኣምላኽ ንንብዓት ካብ ህዝቡ ሕንስስ ይዝብል ኣሎ ከምኡ ከም ትኸውን ኣሚንካ ንኣምላኽ ነታብ ኣምላኽ ዘላት ከእምነት ኣዋጋ ዕዳጋ ከየእተኻ ኢኻ ትነብር ማለት እዩ እግዚአብሔር ፍቃዱ ኮይኑ ብኡ ነገር ሰናይ ነገር ክርከብ ዝኽእል ተኮይኑ ንሱ ፈልጡ ኣብ ተፈላለዩ እዋናት ክትሓልፍ ከለኻ ብእምነትካ ምክንያት ዘጋጥም ዝተፈላለዩ ነገር ኩሉ ክእል ሓደ ግዜ ብዘገርም ከድሕነካ ክእል ሓደ ግዜ ከዓ ብገለ ከቢድ ጽንኩር ኩነታት ትሓልፍ ይፈቅድ ይኸውን ካብዚ ንሪኦ ዘለና ግን እንታይ እዩ እምነት ኣብ ኣምላኽ ማለት እንታይ እዩ ንዑ ምስዓብ ኣብ ዝኾነ ይኹን ነገር ክትኣቱ ከለኻ ኣዋጋ ዕዳጋ ዝኣቱ ከም ዘይኮነ ስለ ንእግዚአብሔር እሙን ምዃን ኣብ ትሕቲ ዝኾነ ይኹን ኩነታት ከምኡ እዩ እቲ ናይ መጽሓፍ ቅዱስ እምነት ዝበሃል ብዝሓለፍና ሽግር እንተሓልፍና ንሕና እሙናት እንተደኣ ኮይና ኢየሱስ ክርስቶስ ኣብ መወዳእታ ዓወት ከጎናፅፈና እዩ እዚ ኣብ ቀዳማይ ቆሮንቶስ ምዕራፍ 15 ፍቅዲ 55 ከምኡ ዝኣመሰለ ሓሳብ ንረክብ እቲ ስዕር እምነት ስለዚ እምነት ኣዝዩ ኣገዳሲ ነጥቢ ኮይኑ ተጠቂሱሎ እምነት ሓቀኛ እምነት ነዚ ዓለም እዚኣ ትስዕር እምነት ሲ ከምዚ ናይ ሲድራቅ ሚሳቅን ዓብድነጎን እያ ኣምላኽና ከድሕነና ይኽእል እዩ ወላ እውን ከድሕነና እንተዘይፈተወ ንኣማልኽትኻ ኣይንሰግደሎምን ኢና ሓቀኛ እምነት ኣብ ትሕቲ ዝኾነ ይኹን ኩነታት ኣይትንብርከኽን እያ ንኣምላኽ ደው ትብል በቲ ዝኣመነትሉ ፀኒዓ ትነብር እያ ካብ ኣምላኽ እተወለደ ዘበለ ኩሉ ንዓለም ስዕራ እዛ ንዓለም ንስዕረላ ስዕረት ከዓ ንሳ እምነትና ይብል ኣብ ቀዳማይ መልእኽቲ ዮሐንስ ካብ ምዕራፍ 5 ቁጽሪ 4 እዛ እምነት እዚኣ ኣላትኩም ድያ እዛ እምነት እዚኣ ኣላትካ እዛ እምነት እዚኣ ኣላትኪ እንተዘይኮነ ሕጂ ትጅምረሉ ወይ ትጅምሩሉ ግዜ እዩ መጽሓፍ ቅዱስ ብምንባብ ኣብ መልእኽቲ ጳውሎስ ናብ ሰብ ሮሜ ምዕራፍ 10 ቁጽሪ 15 እንታይ ይብለና ክሳብ 17 እምነት ካብ ምስማዕ ትምስማዕ ድማ ቃል ኣምላኽ እዩ ኢየሱስ ከንታይ ኢሉ ሰብ ካብቲ ካብ ኣፍ ኣምላኽ ዝወፅእ ኩሉ ቃል እምበር ብእንጀራ ጥራሕ ኣይነብርን ብእምነት ንቃል እግዚአብሔር ብምጽናዕ ፍቃድ እግዚአብሔር ብምፍላጥ እምነት ሓቀኛ እምነት ኣብ ህይወትካ ትከል ትኽእል እያ እዚ ድማ ህይወት ትህብ እምነት ትኸውን ማለት እዩ እዛ ዓለም እዚኣ ትስዕረላ መጽሓፍ ቅዱስ እንታይ ይብለና ብእምነትና ተሓቀኛ እምነት ማለት እዩ ምስጢር ናይ ሲድራቅን ሚሳቅን ዓብድነጎን ዝነበረቶም እምነት እንታይ ዝነበረ ብሓዊ ክሓልፉ ክሳዕ ዝኽእሉ ምስ ዝነበሮም ኣብ ቤተ መንግስቲ እዮም ነይሮም ሰበ ስልጣን እዮም ነይሮም ነዚ ኩሉ ክብሪ ነዚ ኩሉ ምግያፅ ነዚ ኩሉ ምቹእ ናብራ ሓዲጎም ኣብ ሓዊ ክድርበዩ ዝፈቀድሉ ምክንያት እንታይ ነይሩ ሓቀኛ እምነት ኣብ ዓይነት ናይቲ ምስ ኣምላኽ ዘሎና ርክብን ትውክልትን እያ ትምርኮስ እምነት ኣብ ኣምላኽ ማለት ንፍቃዱ ምስቲ ንሕና ንደልዮ ኣነባብራ ከም ዝሰማማዕ ምግባር ዘካተተ ኣይኮነን ምእንቲ ክጥዕመና ኢልና ንፍቃዱ ምጉዕፃፅ ማለት ኣይኮነን እኳ ደኣ ንነፍስና ኣብ ትሕቲ ፍቃዱ ግዝእቲ ንክትከውን ሕርየትና ክኸውን ከሎ ማለት እዩ ፍቃድካ እንታይ ክገብሮ ኢልና ንእግዚአብሔር ንሓቶ እምነት ማለት ኣብ ትሕቲ ዝኾነ ይኹን ኩነታት እቲ ቁኑዕ ነገር ምግባር ዘካተተ እዩ ብዛዕባ እንደልዮ ናብ ኣምላኽ ክንጽሊ ከለና ግን ከዓ ዋላ እኳ ክንርድኦ እንተዘይከኣልና ነቲ ንዓና ዝበለፀ ክገብር ከም ዝኽእል ክንውከሎ ከለና እቲ ሓቀኛ እምነት ንርኢ ኣለና ማለት እዩ እዚ ካብ ናይ ኤለን ዋይት ጽሑፋት እዩ ካብ ነቢያትን ነገስታትን ዝብል ምዕራፍ 41 ገጽ 512 ከም ብበልኩም እየ ህዝቢ ኣምላኽ ሰንከልከል ዘይትብልን ጽንዕትን እምነት ከርእዩ ናይ ጭንቅን ፀበባን እዋናት ይጽውዖም ውሉድ ኣምላኽ
ካብኡ ወፃኢ ዋላ ህይወቶምን ከይተረፈት ንኻልእ ዝኾነ ግምት ብዘይ መሃብ ኣብ ናይ ሓሶት ኣምልኾ ንኽዋፈሩ ብናእሽቱ ምልምማጣትን ሕድገታትን ከይተታለሉ እቲ ዘምልኽዎ ንሱ በይኑ ከም ዝኾነ ክርእዩ ኣለዎም ነቶም ሰብ እሙናት ልቢ ትእዛዝ ናይ ሓጥኣንን ድሮታትን ሰባት ምስ ቃል እቲ ዘለኣለማዊ ኣምላኽ ክወዳደር ከሎ ትርጉም ኣልቦ እዩ ዝኸውን እቲ ክመፅእ ዝኽእል ሳዕቤን ማእሰርትን መስጎግትን ዋላ እውን እንተኾነ ንሓቂ ምእዛዝ እቲ እንኮ መንገዲ እዩ ካልእ ኣብ ኤለን ዋይት ብዛዕባ ናይ ኤለን ዋይት ማለት እዩ ኣብ ነቢያትን ነገስታትን ምዕራፍ 41 ገጽ 513 ከምዚ ንብል ንረክብ ልክዕ ከም ብመዓልትታት ሲድራቅን ሚሳቅን ዓብድኔጎን ታሪክ ናይዚ ዓለም እዚኣ ክዛዘም ከሎ ስለቶም ምእንቲ ሓቂ ብፅንዓት ደው ዝብሉ ክብል ኣምላኽ ብዘደንቕ ከዓይ እዩ እቲ ምስቶም ናይ እምነት ጀጋኑ ዕብራውያን ኣብቲ ግሁር እቶን ሓዊ ዝተመላለሰ ምስ ኩሎም ቶም ሰዓብቱ ኣብ ዝሃለው ይሃለው ክኸውን እዩ በቲ ዘይፍለዮም ፅኑዕ ህላዌኡ ከፀናንዖምን ክድግፎምን ክሓልየሎምን እዩ በቲ ዓለም ካብቲ ፍጠር ኣትሒዙ ኮይኑ ዘይፈልጥ ግዜ መከራ ክሓልፉ ከለዉ እቶም ሕሩያቱ ካብቲ ኣብኡ ዘለዎ መትከል ፈልከት ኣይክብሉን እዮም ሰይጣን ምስ ኩሎም ናይ ክፍኣት ሰራዊት እውን እንተኾነ ነቲ ካብ ሰዓብቲ ኣምላኽ ድኹም ዝበሃል ከጥፍእዎ ኣይከኣሎምን እዩ እቶም ብሓይሎም ፀብለል ዝብሉ መላእኽቲ ክሕልውዎም እዮም ስልዮም ክብል ድማ እቲ ዘለኹ እየ ዘለኹ ዝስሙ ኣምላኽ ንኩሎም ቶም ኣብኡ ዝውከሉ ክሳዕ መወዳእታ ዘድሕን ኣምላኽ ናይ ኣማልኽቲ ከም ዝኾነ ርእሱ ክገልጽ እዩ ይብለና ስለዚ እንታይ ኢና ንርኢ ዘለና ኣብዚ ማለት እዩ ኣምላኽ ርእሱ ክገልጽ እዩ ነቶም እሙናት ነቶም ንዕኡ ክፈልጥዎ ዝደልዩ ኣብ መጽሓፍ ነቢ ኢሳያስ ብምሉእ ልብኹም ተደልየኹም ንሲ ክትረኽቡን እዮም ስለዚ እንደገና ዝተኸታተለ መጽናዕቲ ትቐንዲ ሕመረት እንታይ እዩ ንኣምላኽ ክንፈልጦ ድማኒ ንስዓቦ ንኣምላኽ ብምፍላጥናን ንኣምላኽ ብምስዓብናን እቲ ተፈጠርናሉ ዕላማ ንነብር ኣለና እግዚአብሔር ድማ ክባርከና እዩ ናብ እግዚአብሔር ብምምጻእ ንረብሕ ማለት እዩ ኢየሱስ ነቶም ኩሎም ሰባት ፋሕ ኢሎም ምስ ረኣዮም እንታይ ኢሉ ጓሳ ከም ዘይብለን ኣባጊዕ ነበሩ እሞ ደንገጸሎም ካብ ኣምላኽ ምስ ንርሕቕ ንኣምላኽ ምስ ዘይንፈልጦ ልክዕ ጓሳ ከም ዘይብለን ኣባጊዕ ኣደዳ ተዋሃሉ ኢና ንኸውን ማለት እዩ ስለዚ ንኩልኩም ነዚ መደብ ትከታተልዎ ዘለኹም ይዕድመኩም እግዚአብሔር እንደልየሉ ግዜ ሕጂ እዩ እሞ ኣምላኽ ይሓግዝኩም ነዚ መጽናዕቲ እንደገና ኣብ ልብኹም ክትዓቕልዎ ንእግዚአብሔር ክትፈርሁ በቲ ብምእማን ዝርከብ በረኸት ድማ ተኻፈልቲ ክትኮኑ ዝመጽእ መጽናዕትና ሓሙሻይ መጽናዕቲ እዩ ስለዚ ኣብኡ ብሰላም ይራኽበና ሕጂ ግን ቅድሚ ምዕፃወይ ብጸሎት ምሳይ ክትሓብሩ ይዕድመኩም ንጸሊ እግዚአብሔር ኣምላኽና ክብርን ምስጋናን ንዓኻ ይኹን ነዚ ግዜ ስለ ዝሃብካና ንኩሎም ነሰምዑ ባርኮም ምስኦምኩም ምስትውዓል ሃቦም ንሳኻ ንዓኻ ክፈልጡኻ እምነት ኣባኻ ክህልዎም ወኣምላኽ እቲ ኣብኦም ዘለካ ፍቓድ ክትፍጽም ብብሉእ ልቦም ክደልዩኻ ክድግፎም ይጽሊ ምሳና ኩን ተመስገን ነዚ ጸሎት ንኽንጽሊ ስለ ዝኸኣልካና ንጸሎትና ድማ ስለ ዝሰማዕኻዮ ብስም ኢየሱስ ኣሜን ሕራይ እምበኣር ኣምላኽ ይባርኽኩም እሞ ኣብ ቀጻሊ ሳዕ ንራኸብ ደሓን ኩኑ